ገዛ ደሓን እዮም። እንታይ ከይኮኑ ንዓይ ሒዞም። ብድሕረይ ግን ኣይግድን። ኢዳ ንዓኻ ድዮም ዝፈትዉ ነይሮም? ኣነ እምበር ፈትዎም፣ እሶምስ ንኣሮን ሓወይ እዮም ዝፈትዉ። ደሓር ከኣ እኮ ድኻ እኮ ብዙሕ ኣይፈቱን እዩ፣ ሃብታም እዩ ዝፈቱ። ኢዳ ንኣሮን ዝፈትዉ። ኣሮን ሓወይ ናይ ደገ እዩ። ኣነ ግን ናይ ኣፍ ደገ እየ። ኣብዚ ሎሚ ግዜ ከኣ ትፈልጢ ኢኺ ገንዘብ ዘለዎ እዩ ዝፈቱ። ዋ፣ ኣታ ክንደይ ክትዛረብ ኢኻ ንስኻ? ፈጣሪ ብነጻ ሂቡና ከሎ ኣፍና ክንጥቀመሉ ኢልና ኢና፣ ሃ? እንታይ ደኣ እሞ ክንገብረሉ? እቲ ናይ ነጻ ስጋ ከሎ ክንጥቀመሉ። ኣታ ንስኻ በይንኻ ኢኻ። እሞ ምሳሕ ዶ ክቐርብ? ተሎ ደኣ ንብላዕ እምበር እንታይ ከይብለና ኢሉ እሞ። ንብላዕ እስከ። ኣታ ንስኻ መሕረር ኢኻ ትመስል። ንዓይ ደኣ ጽቡቕ ክተዘናግዓኒ ኢኻ። እምበር ኣሮን ሓውኻስ ኣይዛረብን እዩ። እዋ። እዋ፣ ናተይ ናተን ገይረ ይዛረብ ኣነ። እሱ ብዙሕ ኣይዛረብን። ትመስል ኣለኻ፣ ከምዛ ዝርእየካ ዘለኹ ደኣ። ቧዕ፣ ኣቲ ዝኣሮን ሓወይ ግን ገለ ዓይነት ሰበይቲ ሒዙ ዘሎ። ንእሽተይ ሓፍቲሲ ትህልወኪ እንዶ? ዋ። ኢዳ ንእሽተይ ሓፍተይ ንምንታይ ትሓተላ ኣለኻ? ንዓኻ ክትወስዳ ደሊኻ? እወ፣ ዝወስዳ ስኢና ደኣ ወሰድናያ። ኣጋጣሚ ዕድል ኣይገበርካን። ንገዛና ሓንቲ ጓል እያ ኣነ። ክላእ። ዕድል ኣይገበርናን እሞ። ጽቡቕ ከ እዚ ገዛ። ብጣዕሚ ጽቡቕ። ከምዚ እዩ ኩሉ እዚ ዓዲ። እዋ። ኬፍ ኣለዎ። ፈቲኸ? እዋ፣ እታ ምሳሕ።